ዛንታ ሓደ ምሁር ወዲ ሃገር ይስሐቅ ተወልደመድህን ኣብ እዋን ንእስነቶም። ካብ ብዙሕ ዓመታት ጀሚሩ ኣብዛ ኤርትራ እተባህለት ክፍለ ሃገርና እናተመላለሰ ይቀላቐል ብዝነበረ ባዕዳዊ ሓይልታት በብእዋኑ ይወርድ ንዝነበረ ጥቕዓታት ህዝቢ ሃገርና ብምሉእ ስምረት ቆራጽ ሃገራዊ ሰልፍታት እናገበረ ይከላኸል ከም ዝነበረ ታሪኽ ዝምስክሮ ክኸውን ከሎ፣ ብፍላይ ግን ንመሪሕነት እተዓደሉ ዓበይቲ ዓዲ፣ ንወታደራውነት እተመልመሉ ዓቀይቶት፣ ንመምህርነት እተመርጹ ምሁራን፣ በብዝተወሰነሎም ሓላፍነታዊ ሓደራ፣ በብእተዓደሎም ውልቃዊ ሞያ ሃገራዊ ኣገልግሎቶም ዘበርከቱ ጀጋኑ ደቂ ሃገርን ኣፍቀርቲ ሃገሮምን ብዙሓት ከም ዝነበሩ እተፈልጠ ስለ ዝኾነ፣ እዚ ከምዚ ዝበለ ዘሐብን ተግባራት ውልቀ ሰባት ከኣ ብጽሑፍ እናተመዝገበ ተጠርኒፉ ታሪኻዊ መሪሕነት ንኽውፊ ካብ ወለዶ ናብ ወለዶ ክመሓላለፍ ዝግብኦ ብምዃኑ፣ እንሆ ሓጺር ዛንታ ህይወት ሓደ ምሁር መፍቀሪ ሃገሩ ብቋንቋ ትግርኛ ኤቕርብ። እምበኣር እዚ ዘቕርቦ ዘለኹ ዛንታ ናይ መምህር ይስሐቅ ተወልደመድህን እተባህሉ ምሁር እዩ። መምህር ይስሐቅ ተወልደመድህን ወዲ ቀሺ ተወልደመድህን፣ ቀሺ ገብረመድህን፣ በዓል ሽማ ንጉስ ታሕታይ ኣውራጃ ሓማሴን ክኾኑ ከለዉ፣ ብኣዲኦም ከኣ ወይዘሮ ኣመተ ጓል ቀሺ ዘርኣጽዮን በዓል ገረሚ ኣውራጃ ሓማሴን እዮም። እተወልዱሉ ዘመን ከኣ ብ27 ነሓሰ 1889 ዓመተ ምህረት ፈረንጂ ነበረ። መምህር ይስሐቅ ተወልደመድህን ኣቦኦም ቀሺ ተወልደመድህን ቀሺ ገብረመድህን ኮነ ኣባሓጎኦም ብኣደ ቀሺ ዘርኣጽዮን መጽሓፍ ቅዱስ ዝመራመሩ ሊቃውንቲ ካህናት ስለ ዝነበሩ፣ መንፈሳውን ስጋውን ትምህርቲ ካብ ገዝኦም ጀሚሩ እናተዋህቦም ክዓብዩ ዕድል ዝረኸቡ ወዲ ሃገር ነበሩ። ብፍላይ ኣቦኦም ቀሺ ተወልደመድህን ቀሺ ገብረመድህን ክሳዕ ናብ ሃገር ሽወደን ብምኻድ እተማህሩ፣ ብእዋኑ ኣብ ሃገርና ክበጽሑ ብዝኸኣሉ ምሁር ወጻእተኛ ብናእዳ ታሪኽ ህይወት መጽሓፍ እተጻሕፈሎም ፈላጥን ዓቢ መምህር ናይ መጽሓፍ ቅዱስን ኣብ ልዕሊ ምንባሮም፣ ምስ ደግያት ሃይሉ ተወልደመድህን በዓል ጸዓዘጋ ብጽኑዕ እምነት ተኣሳሲሮም ኣብ ሃገራዊ ኣገልግሎት ብጽሒቶም ዝወፈዩ ስለ ዝነበሩ፣ እዚ ከምዚ ዝበለ ትዕድልቲ ነቶም ከም መጠን ቆልዓ ትኩር ዝነበሩ መምህር ይስሐቅ ተወልደመድህን ዓቢ ዕድልን ትምህርታዊ ደገፍን ኮኖም። ኣጋጣሚ ኮይኑ መምህር ይስሐቅ ተወልደመድህን ቆልዓ ኣብ ዝነበሩሉ ግዜ፣ ባዕዳዊ ግዝኣት ኢጣልያ ኣብ ኤርትራ ኣትዩ ደልዲሉ፣ ዕርድታት ዓሪዱ፣ ትምህርቲ ንደቂ ሃገር ከይወሃብን ኣብ መንጎ ደቂ ሃገር ከኣ ከየስፋሕፍሕን ከልኪሉ ስለ ዝነበረ፣ መምህር ይስሐቅ ተወልደመድህን ኣብ ገለብን ኣስመራን ጥራይ ተሰሪሐን ኣገልግሎተን የበርክታ ኣብ ዝነበራ ናይ ሽወደናዊት ወንጌላዊት ሚስዮን ኣብያተ ትምህርቲ ብምእታው መባእታዊ ትምህርቶም ፈጸሙ። ብድሕሪ እዚ ድማ ናብ ሃገር ኢጣልያን ናብ ሊባኖስ ከተማ ቤይሩትን ኣብ ዝርከብ ናይ ኣሜሪካ ዩኒቨርሲቲን ከይዶም ክብ ዝበለ ትምህርቲ ንምቕሳም በቕዑ። መምህር ይስሐቅ ተወልደመድህን ካብ ወጻኢ ሃገር ናብ ዓዶም ማለት ናብ ኤርትራ ምስ ተመልሱ ኸኣ፣ ንዕኦም ብቑዕ ዝኾነ ስራሕ ኪረኽቡ ኣይከኣሉን። ስለዚ ኸኣ እተን ኣብ ኤርትራ ተኸፊተን ዝነበራ ክሳዕ ራብዓይ ክፍሊ ጥራይ ክምህራ እተፈቕደለን ኣብያተ ትምህርቲ ሽዱሽተ ጥራይ ምንባረን ተገንዘቡ እሞ ብዘይ መጠን ሓዘኑ። ትምህርትን ምምህርናን ኣብ ኤርትራ። እተን ንደቀባት ከስተምህራ ተባሂለን ማዕጾአን ከፊተን ዝነበራ ውሑዳት ኣብያተ ትምህርቲ እውን እንተኾና፣ ብሃይማኖታዊ መልክዕ እተጎልበበ ፕሮፓጋንዳ ጥራይ ዘይኮነስ፣ ንሃገር ኢጣልያን ንሰራዊት ውግእ ኢጣልያን ምምሕዳር ኢጣልያን ዘመስግንን ዘሞጉስን መዝሙራትን እናደባለቓ፣ ህሉው ታሪኽ ኢጣልያን ጅግንነት ኢጣልያውያንን ከረድኣ ብዝኽእላ ጸዓዱ ደናግል ይካየዳን ይምርሓን ስለ ዝነበራ፣ ዘበርክትኦ ትምህርታዊ ምህርቲ ክሳዕ ክንድኡ ዘነቓቕሕን ኣእምሮ ኸኣ ዘብልሕን ብዘይምንባሩ፣ እዚ እቶም ምሁራትን ዓበይትን ለባማትን ደቂ ሃገር ቃንዛ ኾኖም። ዝኾነ ኮይኑ ግን መምህር ይስሐቅ ተወልደ መድህን ኣብተን ከም ቆልዓ መጠን መባእታዊ ትምህርቲ እናተመገቡ ዝዓበዩለን ክልተ ናይ ሽወደናዊት ቤተ ክርስቲያን ኣብያተ ትምህርቲ፣ ማለት ኣብ ኣስመራን ገለብን፣ ከም መጠን መምህር ተመዝጊቦም ንኣስታት 20 ዓመታት ዝኣክል ብምምሃር ሃገራዊ ግቡኦም ኣበርከቱ። ብጀካ እተን ንደቀባት ተኸፊተን ዝነበራ ሓደ ሓደ ናይ ሚስዮን ኣብያተ ትምህርቲ፣ 25 ዝኾና ንደቂ ኤውሮጳ ማለት ንጸዓዱ ዝምህራ ኣብያተ ትምህርቲ እውን ነበራ። ጂ.ኬ.ኤን. ትራቫዚስክ ኣብቲ Eritrea a Colony in Transition እተባህለ መጽሓፍ፣ ብዘመን ኢጣልያ ኣብ ኤርትራ ዝነበረ ኣገባብ ትምህርቲ ክጠቅስ ከሎ፣ ሓደ ብግዜ ግዝኣት ፋሽስቲ ኣብ ኤርትራ ናይ ክፍሊ ትምህርቲ ዳይሬክተር ዝነበረ ኢጣልያዊ ክጽሕፍ ከሎ፣ ሓደ ኤርትራዊ ኣብ መወዳእታ ራብዓይ ዓመቱ ጽቡቕ ቋንቋ ኢጣልያ ኣጽኒዑ ተዛሪቡ ዝኽእል፣ ኣርባዕተ ተግባራት ቁጽሪ ብእተወሰነ ዝውቱር ምጣኔ ክፈልጥ ዝነቕሐ፣ ናይ ሃይጅን ፕሮፓጋንዳን ዝዝርግሕ ኣብ ርእሲ ምዃኑ፣ ናይቶም ንኢጣልያ ዓባይ ዝገበርዋ ኢጣልያውያን ስም ጥራይ ክፈልጥ ይግብኦ ኢሉ ጸሓፈ ይብል። ስለዚ ኩሉ እቲ በቲ ዘመን ግዝኣት እቲ ዝድለ ዝነበረ ፋሽስታዊ ፕሮፓጋንዳን ንሓይሊ ሰራዊት ውግእ ኢጣልያ ኸኣ ዘበራትዕ ነፍሕታትን ደኣ እምበር፣ ግቡእ ትምህርቲ ስለ ዘይነበረ፣ እተን ኣዝየን ውሑዳት ግላውያን ኣብያተ ትምህርቲ ዘበርክትኦ ዝነበራ ኣገባብ ኣመሃህራ ብምምሕዳር ኢጣልያ ተጸሊኡ ተኾነነ። ኣብ ኤርትራ ጥራይ ዘይኮነስ፣ ፋሽስታዊ ሓይሊ ኢጣልያ ኣብ ሊብያ፣ ኣብ ሶማልያ፣ ኣብ ኣልባንያ፣ ኣብታ ተሪፋ ዝነበረት ናጻ ኢትዮጵያ ተዘርጊሑ ደንፊዑ ነበረ እሞ፣ ኣብ ዓለም ምሉእ ንኢጣልያ ዝኽእል ሰራዊት ውግእ ወይ ከኣ መንግስታዊ ሓይሊ ዘሎ መሲሉ ይረአ ኣይነበረን። ብፍላይ ኣብ ኤርትራ እቲ ዝንበብን ዝዝርጋሕን ዝነበረ ጋዜጣ ኮነ መጽሔት ብምሉኡ ሓይሊ ሰራዊት ውግእ ፋሽስቲ ኢጣልያ ዝሕብርን ዘሞግስን ጥራይ ብምንባሩ፣ ነቶም ሰብ ኣስሓኮ ሃገራውያን ከይተረፈ እውን ዝወደአ ጓህሪ ኣቕሂምዎ ነበረ። ከምዚ ኢሉ ኢጣልያዊ ሰራዊት ውግእ ምስ ደንፈዐ፣ ኩለን እተን ኣብ ኤርትራ ተኸፊተን ዝነበራ ናይ ሽወደናዊት ወንጌላዊት ሚስዮን ኣብያተ ትምህርቲ ብምሉአን ብ1932 ዓመተ ምህረት ፈረንጂ ከም ዝዕጸዋ ገበረ። ስለዚ ኸኣ መምህር ይስሐቅ ተወልደ መድህን ካብቲ ዝፈትውዎ ስራሕ ምምህርና ስለ እተገለሉ፣ ኣብ ምራራ ወሪዶም ሓደ ምጥን ዝበለ ድኳንን ሓደ ናይ ሕርሻ መሬትን ኣማዕቢሎም፣ ከም ብሓድሽ ካልእ ዓይነት ህይወት ወይ ከኣ ኣነባብራ ጀመሩ። ቃልሲ ምጥፋእ ድንቁርና። ምምሕዳር ፋሽስታዊ ኢጣልያ ብዝፈጠሮ ወይ ከኣ ብዝወልዖ ዘይኮነስ፣ ግዜ ብዝወለዶ ዓለማዊ ዘይምውህሃድን ምትህልላኽን ወተሃደራዊ ውድድርን ዝኣክል፣ መንግስታት ዓለም ኣብ ክልተ ሻራ ተፈልዮም ይከፋፈሉ ነበሩ እሞ፣ በዚ ከምዚ ዝበለ ቅርሕንታት ዓለማዊ ውግእ ተወልዐ። ምድረ ሰማይ ከይጽልምት፣ ህዝቢ ዓለም ከይሃልቕ፣ ዓለም ንርእሳ ብዘመናዊ ኣጽዋር ውግእ ተደምሲሳ ከይትጠፍእ ስግኣት ኮነ። እንተኾነ ግን፣ ልዕሊ ኩሉ እቲ ኣብ መንጎ መንግስታት ዓለም ተፈጢሩ ዝነበረ ቅርሕንታት ንኢሂን ምሂን ዝዕድም ኣይነበረን እሞ፣ በብዘለኻዮ ተዓጠቕ ተሸብሸብ ኮነ። ዓለም ብመላኣ ንውግእ ተቐረበት። ፋሽስታዊ መንግስቲ ኢጣልያ እውን ብወገኑ ኣብ ሃገርናን ኣብ ምብራቕ ኣፍሪቃን ኣብ ሰሜን ኣፍሪቃን ኣብ ግሪኽን ኣብ ኣልባንያን ኣብ ከባቢ ማእከላይ ባሕርን ኣብ ሃገሩን ብዝነበሮ ሓይሊ ሰራዊት ውግእ ተመኪሑ፣ ምስ ጀርመንን ጃፓንን ተሻሪኹ ንውግእ ይዳሎ ነበረ። በዚ ምኽንያት እዚ ኸኣ ብ1939 ዓመተ ምህረት ፈረንጂ ንኹለን እተን ኣብ ኤርትራ ተኸፊተን ዝነበራ ውሑዳት ኣብያተ ትምህርቲ ፈጺሙ ኣዕጸወን። በዚ እተጠቕሰ ዓመት እቲ ንምሉእ ዓለም ኣብ ድብልቕልቕን ጥሜትን ሞትን ኣጥሒሉ፣ ሚልዮናት ሰባት ዘጥፍአ ካልኣይ ውግእ ዓለም ተወሊዑ ስለ ዝነበረ፣ ፋሽሽታዊ መንግስቲ ኢጣልያ ምስቶም ሻራኡ ዝኾኑ መንግስታት ሓቢሩ ክተት ኣወጀ። ብፍላይ ኣብ ኤርትራ ኸኣ ብ1941 ዓመተ ምህረት ፈረንጂ ብሰራዊት ውግእ እንግሊዝ ተወቒዑ ተሳዕረ። ኣብ ኤርትራ ዝነበሮ ፋሽሽታዊ ግዝኣት ከኣ በዚ ተወድአ። ከምዚ ኢሉ ምምሕዳር ፋሽሽታዊ መንግስቲ ኢጣልያ ኣብ ኤርትራ ምስ ተፈጸመ፣ በቲ ካልእ እዋናዊ ዓወት እናተጎናጸፈ ንቕድሚት ዝስጉም ዝነበረ ሰራዊት ውግእ እንግሊዝ ተተክአ። ምምሕዳር ግዝኣት ኤርትራ ድማ ካብ ምምሕዳር ፋሽሽታዊ መንግስቲ ኢጣልያ ናብ ወተሃደራዊ ምምሕዳር እንግሊዝ ተመሓላለፈ። እቲ ሓድሽ ወተሃደራዊ እንግሊዛዊ ምምሕዳር ምድሪ ረጊጹ ጠጠው ምስ በለ፣ ብኡን ብኡን ንህዝቢ ኤርትራ ዝኾኑ ኣብያተ ትምህርቲ ንምዝርጋሕ ተበገሰ። እዚ ተበግሶ እዚ ኣዝዩ ዝምስገን ተበግሶ ነበረ። ስለዚ ኸኣ ብመጀር ኤች ኤፍ ክነስቶን ስኔል ዝምራሕ ናይ ኤርትራ ወተሃደራዊ እንግሊዛዊ ምምሕዳር ክፍሊ ትምህርቲ ብዝብል ስም ሓደ ክፍሊ ትምህርቲ ብወርሒ ነሓሰ 1942 ዓመተ ምህረት ፈረንጂ መስረተ። እንተኾነ ግን ኣብ ኤርትራ ንምምህርና እተዳለዉ መምሃራን ኮነ ንመምሃሪ ዝኾኑ ብቋንቋ ሃገር እተጻሕፉ መጽሓፍቲ ፈጺሞም ስለ ዘይነበሩ፣ እዚ ንመጀር ክኔስቶል ስኔል ዓቢ ጸገም ኮኖም። ከምቲ ኣብ ላዕሊ ዝረኣናዮ፣ ኣብ ኤርትራ እተሰርዐ ኣመራርሓ ዝነበሮም፣ ንህዝቢ ተባሂሎም እተመደቡ ኣብያተ ትምህርቲ ብፍጹም ኣይነበሩን። ብቋንቋ ሃገር እተጻሕፉ መጽሓፍቲ፣ ንኣብያተ ትምህርቲ ዝኾኑ ጽሑፋት እውን ጌና ኣይተተለሙን ነበሩ። ካብ ኩሉ ዝገደደ ድማ፣ ንምምህርና ብቑዓት እዮም ተባሂሎም ክምስከረሎም ዝኽእሉ ምሁራት ደቂ ሃገር ንምርካብ ኣዝዩ ኣሸጋሪ ነበረ። ስለዚ ኣብ መላእ ሃገር ኣብያተ ትምህርቲ ኣህኒጽካን ሃኒጽካን፣ መምህራን ቀሪብካን፣ ዝንበቡ መጽሓፍቲ ኣዳሊኻን፣ መደብ ትምህርቲ ሰሪዕካን ትምህርቲ ንምጅማር፣ ከምኡውን ሰብ ጽቡቕ ፍቓድ ዝኾኑ ፈላጣትን በላሕትን ህርኩታትን ኣፍቀርቲ ሃገሮምን ዝኾኑ ምሁራን ደቂ ሃገር ኣኪብካ፣ ኣብዚ ትምህርታዊ ሃዋርያነት ንምውፋር ከመይ ዝበለ ኣዝዩ ከቢድ ተልእኮ ነበረ። ኣብ ላዕሊ ከም እተመልከትናዮ፣ ብግዜ ፋሽሽታዊ ግዝኣት ኢጣልያ፣ ብዘይካ እተን ኣዝየን ውሑዳትሲ፣ ንህዝቢ ተባሂለን እተሃንጻ መንግስታውያን ኣብያተ ትምህርቲ ፈጺመን ኣይነበራን። እቲ በተን ኣዝየን ውሑዳት ኣብያተ ትምህርቲ ዝወሃብ ዝነበረ ትምህርቲ እውን፣ ካብ ራብዓይ ክፍሊ ዘይሓልፍ መባእታዊ ኣዝዩ ለጠቕ ዝበለ ነበረ። ኣብ ኣጋ መወዳእታ ናይ 1938 ዓመተ ምህረት ፈረንጂ ግን፣ ሓንቲ ናይ መፈተንታ ሞዴል ክሳዕ ሓምሻይ ክፍሊ ክትምህር እትኽእል ቤት ትምህርቲ ተፈቒዳ ከም ዝነበረት ይግለጽ። እቲ ኣብ ኤርትራ እተመስረተ እንግሊዛዊ ወተሃደራዊ ሓድሽ ምምሕዳር፣ ንመጀመርያ ሸሞንተ ደቂ ሃገር ሕጹያት መምሃራን ረኺቡ ኣከበ። ሸሞንቲኦም ብናይ ገዛእ ርእሶም ጻዕርን ተመክሮን ዝቐሰምዎን ዘንበብዎን ፍልጠት ዝበሰሉ እኳ እንተነበሩ፣ ንምምህርና ግን ዘይተዳለዉን ዘይተማህሩን ነበሩ። ኣብ መንጎ እዞም ሸሞንተ ሕጹያት መምሃራን ከኣ መምህር ይስሐቅ ተወልደመድህን ተመዝገቡ። መምህር ይስሐቅ ተወልደመድህን ኣዝዮም ክኢላ፣ ንሃገሮም ከገልግሉ ከኣ ዓቢ ድሌትን ሃንቀውታን ዝነበሮም፣ ብፍቕሪ ሃገሮም ከኣ እተመሰጡን በሊሕ ወዲ ሃገር ነበሩ። ኣብቲ ብ1943 ዓመተ ምህረት ፈረንጂ እተገብረ ናይ ክልተ ሰሙን ናይ ምድላው ምምህርና ትምህርቲ፣ መምህር ይስሐቅ ተወልደመድህን ኣዝዩ መሪሕ ዝኾነ ተሳትፎ ከም ዘበርከቱ እውን እተፈልጠ ኣብ ርእሲ ምዃኑ፣ ብብዙሓት ካብቶም ሽዑ ኣባላት ኮይኖም ብመጽናዕቲ ዝጋደሉ ዝነበሩ ብጾቶም ብምስጋና ክምስከረሎም ይስማዕ ኣሎ። ኣብዚ ናይ ሓጺር እዋን ትምህርቲ እዚ፣ እቶም ሕጹያት መምሃራን ብዛዕባ ቁጽሪ፣ ጆግራፍ፣ ዛንታ፣ ኣስተዋጽኦ ፍልጠት ወዘተ እናተዛተዩ፣ ብፍላይ ከኣ ብዛዕባ ቋንቋ ትግርኛ ንባብን ጽሕፈትን ተኸራኺሮም ብምጽናዕ ናይ መበገሲኦም ስሩዕ ቋንቋ ትግርኛ ብምውሳን ተሰማምዑ። ከምኡ እውን ኣብ ቅድሚ ተምሃሮኦም ብኸመይ ዝበለ መልክዕ ክቐርቡ ከም ዝነበሮምን ከም ዝግብኦምን ዝሕብር ኣገባብ ኣመሃህራ ሓንጺጾም ብምዝታይ ተሰማምዑ። ኣብዚ ስእሊ እዚ እቶም ብመጀመርያ እዋን እምነ መሰረት ትምህርቲ ንምንባር ተመሪጾም እተዋፈሩ 19 መምህራን ይረኣዩ ኣለዉ። እዞም ብቖራጽነትን ሃገራዊ ፍቕርን እተበገሱ መምህራን በቲ መምህር ይስሐቅ ተወልደ መድህንን መጀር ክነስቶን ስኔልን ዘበርክቱሎም ዝነበሩ ምዕዛብን ምብጻሕን ምሕባርን እናተደገፉ ዝከኣሎም ኩሉ ብምሉእ ድሌትን ቅኑዕ ሕልናን እናጸዓሩ ብዓወታት ጀመርዎ። መምህር ማለት መሃርን ንርእሱ ኸኣ ተመሃርን ማለት ደኣ እምበር፣ ልዕሊ ኩሉ ንኹሉ ፍልጠታትን መሊኹ ብፍልጠትን ትምህርትን ዝዓገበ ማለት ከም ዘይኮነ ተረዲኦም ከኣ ለይትን መዓልትን ገዛእ ርእሶም ንምምሃር ምስ መጽሓፍቲ እናተዛረቡ፣ ዝሓለፉ ጽሑፋት እናመርመሩን እናተላለዩን ብሓቂ ዝነኣድ ተጋድሎ ፈጸሙ። እቲ ናይ መጀመርያ ዓመት ምስ ተዛዘመ፣ ዓመታዊ ክረምቲ ዕረፍቲ እውን ምስ ተፈቕደ፣ ኩሎም እቶም ድንቁርና ንምጥፋእ ተዋፊሮም ዝነበሩ ቀዳሞት መምሃራን ኣብ ከተማ ኣስመራ ተኣከቡ። በዚ እዋን ዕረፍቲ እዚ ኸኣ መሰረታዊ ፍልጠት ኣመሃህራን ምምሕያሽ ሓፈሻዊ ፍልጠቶምን ክሕብሮም ዝኽእል ትምህርትን ኣስተምህሮታትን እናተዋህቦም ከሎ፣ ንተምሃሮን ህዝብን ዘነቓቕሑ፣ ብፍላይ ከኣ ንተምሃሮ ዝምስጡ መዛሙራትን ጠቕሚ ሕርሻን ምውስዋስ ኣካላትን ስርዓት እተኸተሉ ጸወታታትን ተገሊጹሎም ተማሂሮም ኣጽንዑ። እቶም ብመጀመርያ እምነ መሰረት ትምህርቲ ንምንባር ተመሪጾም እተዋፈሩ መምሃራን እዞም ዝስዕቡ ነበሩ። ኣብ ገጽ 21 ዘሎ ፎቶ ተመልከት። ቀዳማይ፣ መምህር ይስሐቅ ተወልደ መድህን፣ ካልኣይ፣ መምህር ኣስፍሃ ካሕሳይ፣ ሳልሳይ፣ መምህር ቀሺ ኣርኣያ ብርሃነ፣ ራብዓይ፣ መምህር ሳህለ ዓንደ ሚካኤል፣ ሓምሻይ፣ መምህር መሓመድ፣ ሻድሻይ፣ መምህር ገብረ ንጉስ ሰለባ፣ ሻብዓይ፣ መምህር ቀሺ ዓንደ ሚካኤል ወልደ መንቀርዮስ፣ ሻምናይ፣ መምህር ሚካኤል ሃብተ እግዚእ፣ ታሽዓይ፣ መምህር ምስግና ይስሐቅ ተወልደ መድህን፣ 10ይ፣ መምህር ኤፍሬም ኣማኑኤል፣ 11፣ መምህር ሃይለ ዕቑባጽዮን፣ 12፣ መምህር ሰዓረ ካሕሳይ፣ 13፣ መምህር ታፈረ ተስፋስላሴ፣ 14፣ መምህር ምሕረተኣብ ገብረ መድህን፣ 15፣ መምህር ገብረ የሱስ፣ 16፣ መምህር ተኽለማርያም ተኹረራይ፣ 17፣ መምህር እስጢፋኖስ ጋይም፣ 18፣ መምህር ዮሴፍ ሰሎሙን፣ 19፣ መምህር ሰሎሙን ሃብተ ሚካኤል፣ 20፣ መምህር ዮሃንስ ፍጡር፣ 21፣ መምህር ሳሙኤል ማና፣ 22፣ መምህር ገብረ መድህን ሕድሩ፣ 23፣ መምህር ኣብርሃ ገብረ ስላሴ፣ 24፣ መምህር ኣብርሃ ሰጊድ፣ 25፣ መምህር ተስፋይ መዘንግዕ፣ 26፣ መምህር በርሄ ምስጉን፣ 27፣ መምህር ተኽለ ብርሃን ዕቑቡ፣ 28፣ መምህር ብርሃነ ማሕሎ፣ 29፣ መምህር ሃይለ ሚካኤል፣ 30፣ መምህር ዕቑባ ሚካኤል ተስፈ፣ 31፣ መምህር ዕቑባ ሚካኤል፣ 32፣ ስሞም ዘይፈለጥክዎም ብሃይማኖቶም ኣስላማይ ነበሩ።